ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ንሎሚ ሓሙስ 21 መስከረም ሰዓት 9 ምሸት ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ሎም ተኽለ። ፈለማ ኣርእስተ ዜና። ሃገራዊ ዋዕላ ስርናይን ዕፉንን ኣብ ምድንፋዕ እቶታውነት ሓረስቶት ዓቢ ኣበርክቶ ከም ዘለዎ ኣብነታውያን ሓረስቶት ገሊጾም። ኣብ ንኡስ ዞባ መንደፈራ ኩሉ ዓይነታት ዘራእቲ ኣብ ትስፉው ደረጃ ከም ዝበጽሐ ተሓቢሩ። ኣባላት ስታፍ መኮንን መራኸቢታት ሚኒስትሪ ምክልኻል ወለንታዊ ልግሲ ደም ኣካይዶም። ፕሬዚደንት ሶርያ ባሻር ኣልኣሳድ ኣብ ህዝባዊት ሪፓብሊክ ቻይና ዑደት የካይድ ኣሎ። ህዝባዊት ሪፓብሊክ ቻይናን ሩስያን እንኮ ቀጽራዊ ዓለማዊ ስርዓት ንምምካት ብሓባር ከም ዝሰርሓ ኣፍሊጠን። ኣስታት 70 ሃገራት ዕቃበ ውቅያኖሳትን ባሕርታትን ንምውሓስ ዝተበጽሐ ኣህጉራዊ ስምምዕ ከቲመናሉ። ናብ ዝርዝሩ ክንሰግር፣ ሃገራዊ ዋዕላ ስርናይን ዕፉንን ሎሚ ንኻልኣይ መዓልቱ ቀጺሉ ኣብ ዝወዓለሉ፣ እቲ ዋዕላን ኣብኡ ዝቐረበ መጽናዕታዊ ወረቓቕትን ሓሳባትን ኣብ ምድንፋዕ እቶታውነት ዓቢ ኣበርክቶ ከም ዘለዎ ኣብነታውያን ሓረስቶት ገሊጾም። ጋዜጠኛ ሳሙኤል ሃብተሚካኤል ንዘዳለዎ ጸብጻብ ዳንኤት ገብረህይወት። ሚኒስትሪ ሕርሻ ምስ መሻርኽቱ ብምትሕብባር ኣብ ምርግጋጽ ብቑዕን ውሑስን ቀረብ ዘርኢ ዘካይዶ ዘሎ ሓያል ጻዕሪ፣ ኣብ ሕርሻዊ ንጥፈታቶም ደራኺ ተራ ከም ዘለዎ ኣብ ሃገራዊ ዋዕላ ስርናይን ዕፉንን ዝሳተፉ ዘለዉ ኣብነታውያን ሓረስቶት ገሊጾም። ኣብ ካልኣይ መዓልቲ ናይዚ ብ20 መስከረም ዝተኸፍተ ሃገራዊ ዋዕላ ስርናይን ዕፉንን ናይ ኣፍልጦ ወረቐት ምስክር ዝተዓደሎም ኣብነታውያን ሓረስቶት፣ ኣብ መጻኢ ብዝለዓለ ክሰርሑን ደሊቦሞ ዘለዉ ተመክሮ ናብ ካልኦት ሓረስቶት ከም ዘመሓላልፉን ዘለዎም ድልውነት ኣረጋጊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ በብእዋኑ ዝቕረበሎም ምሩጽ ዘርኢ፣ ዝወሃቦም ሓበሬታን ዝግበረሎም ምክትታልን ኣብ ምስሳን ምህርቶም ዓቢ ኣስተዋጽኦ ከም ዝገበረ ብምጥቃስ፣ ሓረስቶት ኣብ ምሩጽ ዘርኢ ስርናይን ዕፉንን ንቕሓቶም ኣበሪኾም፣ ኣብ ምርግጋጽ መኣዛዊ መግቢ ኣበርክቶኦም ከዕዝዙ ተላብዮም። ሳይንሳዊ ዝኾነ ኣሰራርሓ ንጥቀም ስለ ዘይነበርና፣ ኣብ ከምኡ ኣብ ምህርትናን ኣብ ጉዕዞ ስራሕናን እቶታውነቱ ትሑት ነይሩ። ብድሕሪኡ ግን መንግስቲ ኣብቲ ምሩጽ ዘርኢ ስለ ዘተኣታተወ፣ ብኡ ደረጃ ምኽርን ሓበሬታን እናሃበና፣ ንሕና ተበግሶ እናተሓወሶ፣ እቲ ምህርትን እቲ ከባብን ኣብ ጽቡቕ ደረጃ ምዕባለ ይርከብ። እንሰርሖ ዝነበርና ምስ ጉልበትናን ምስ መሬትናን ዝመጣጠን እቶት ኣይነበረን። ምኽንያቱ ካብ ሄክታርሲ እንተኾነ 12፣ 15፣ ካብኡ ኣይበዝሕን እዩ። ሕጂ ግን ካብ 30 ክሳብ 50 ኩንታል፣ እንተወሓደ 30 ኩንታል፣ እንተ ጽቡቕ ሰሪሕናዮ እውን ክሳብ 50 ኩንታል፣ 45 ኩንታል ፐር ሄክታር ንእቱ ማለት እዩ። ምዕራይ መሬት፣ ምዕቃብ መሬትን ማይን ሓመድን ንጥቀም። ድሕሪኡ እውን እቲ እቶት ንምኽዕባት ኮምፖስት ድኹዒ ኢና ንጥቀም፣ ባህርያዊ ድኹዒ ማለት እዩ። ከምኡ እውን ናይ ከብቲ ድኹዒ ንጥቀም። በዚ ደረጃ ምህርቲ ክዕብት ከም ዘለዎ ንገብር ኢና። ካልእ ዝኾነ ኣብቲ ከባቢ ዘሎ ናይ ተረፍ መረፍ ናይ ጻህያይን ናይ ደረቕ ነገራት እናገበርና ነቲ ኮምፖስት ነማዕብሎ። ብኡ መጠን ከኣ እቲ እቶት ውጽኢት ረኺብናሉ ስለ ዘለና፣ ኣብ ጉዕዞና ጽቡቕ ኣለና ንብል። ከምኡ ኣሎ ድዩ ከማን ርኢኻ ስለ ዘይትፈልጥ ቅድሚኡ ብጣዕሚ ፍሉይ ለውጢ እዩ ዘለዎ። ናይ ሰማይን ምድርን እዩ። ምኽንያቱ እቲ ቅድሚኡ ዝነበረ እኮ ሓቂ ሓሽ ብዙሕ ተዘይፈለጥክዎ እንተ በቲ ስራሕ ኣካይዳ ኣብዚ ምሩፅ ዘርኢ ምስ ኣተወ ግን እንድዒ ካብ ሄክታር ስጋዕ 100 ኩንታል ክተእቱ ትኽእል ኢኻ። ማለት በዚ ናህና በታ ናተይ ዝገመትክዋ ማለት እያ፣ ካብ 80 ንላዕሊ ይመፅእ። ኣነ ተቐዳመይቲ ተዕግበኒ ኩሉ ሰብ እዚ ምሩፅ ዘርኢ በፂሕዎስ ካብ ባዕሉ ብርእሱ ክኢላ ኤርትራስ ንዝለዓለት ክትበፅሕ እዩ እቲ ናተይ ክስታይ። እዚ ከምዚ ኢሉ እንከሎ፣ ኣብ ካልኣይ መዓልቲ ሃገራዊ ዋዕላ ስርናይን ዕፉንን ኣብ ምምማይ ዓይነት ዘርኢ ስርናይ፣ ባልዓት ስርናይን ዕፉንን ከምኡ እውን ኣብ ምምዕባል ደርቂ ዝጻወር ዓይነታት ዘርኢ ስርናይን ተመክሮ ካልኦት ሃገራትን ዘተኮረ መጽናዕታዊ ጽሑፋት ቀሪቡን ብዕምቆት ተዘትዩሉን። ኣወሃሃዲ ናይቲ ዋዕላ ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዝሃቦ መዕጸዊ ቃል፣ ብጠቕላላ 22 መጽናዕታዊ ወረቓቕቲ ከም ዝቐረበ ብምግላጽ፣ እቲ ዋዕላ ኣብ ምርምርን ተመሳሰልቲ ዛዕባታትን ምስ ዝነጥፉ ትካላት፣ ውድባትን ውልቀ ሰባትን ዘሎ ዝምድናታት ዘደልድል ባይታ ከም ዝፈጠረ ሓቢሩ። ኣብ ንኡስ ዞባ መንደፈራ ብዝነበረ ሰናይ ክራማት ዘራእቲ ኣብ ትስፉው ደረጃ ከም ዝበጽሐ፣ ኩነታት ከዘንቲ ማይን መጋሃጫታትን ድማ ጽቡቕ ከም ዘሎ ተሓቢሩ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ንኡስ ዞባ መንደፈራ ብዝነበረ ሰናይ ክራማት ኣብ ልዕሊ 13,000 ሄክታር ዝተዘርአ ዝተፈላለየ ዓይነታት ኣዝርእቲ ኣብ ትስፉው ደረጃ ከም ዝበጽሐ ቤት ጽሕፈት ሕርሻ እቲ ንኡስ ዞባ ሓቢሩ። ሓላፊ እቲ ቤት ጽሕፈት ኣቶ በረኸት ተኽለስላሴ ንኤሪና ኣብ ዝሃቦ ሓበሬታ፣ ሎም ዘበን ክራማት ካብ ወርሒ ሚያዝያ ክሳብ መፋርቕ ወርሒ መስከረም ልዕሊ 1,000 ሚሊ ሜተር ዝናብ ከም ዝተመዝገበ፣ እዚ ድማ ኣብ ዝሓለፈ ዓሰርተታት ዓመታት ተራእዩ ዘይፈልጥ ምዃኑ ብምጥቃስ፣ ከም ውጽኢቱ ኩሎም ኣብ ወቕቲ ኣዝመራን ክራማትን ዝዝርኡ ኣዝርእቲ ኣብ ደረጃ ምሽዋትን ምብሳልን ከም ዝበጽሑ ገሊጹ። እቲ ዝናብ ክንሪኦ ከለና ናይዚ ዓመት እዚ ኣዝዩ ተመዝጊቡ ዘይፈልጥ ቅድሚ ሕጂ፣ 1,006.4 ሚሊ ሜተር ዝናብ ተመዝጊቡ ኣሎ። እዚ ኸኣ ኣብ 66 መዓልታት እዩ። ስለዚ ኣዝዩ ብዙሕ ማይ እዩ ነይሩ። ኣብ ገለ ከባቢታት ብሰንኪ ጻዕቂ ናይ ማይ ምዝራእ ከሊኡ ነይሩ። ገለ እውን ብሰንኪ ማይ ከይተዘርአ ዝተረፈ ናብ ዓተር ዝተሰጋገረ ኣሎ ማለት እዩ። እቲ ንኡስ ዞባ ካብ ሓፈሻዊ ዝሕረስ መሬት እቲ 78 ሚእታዊት ኣካል፣ 17 ሚእታዊት ጥረታት፣ 1.1 ሚእታዊት ድማ ናይ ቅብኣ ኣዝርእቲ ለሚዑ ከም ዘሎ ዝሓበረ ኣቶ በረኸት፣ ኣብ ገለ ከባቢታት ግና ልዕሊ ንቡር ጻዕቂ ዝናብ ስለ ዝነበረ፣ ከም ጣፍ ዝኣመሰሉ ኣዝርእቲ ግዜኦም ምስ ሓለፈ ከም ተዘርኡ ኣብሪሁ። ዘራእቲ ኣስታት 13,000 ከባቢ እዩ ዘለና እቲ ዝዝራእ ሄክታር። ስለዚ ካብዚ ካልእ 10,210 ሄክታር ወይ ከዓ 78 ፐርሰንት ሸፈነ ገይሩ ኣሎ። እዚ ካልእ ንብሎ ዘለና ጣፍ 4,360 ሄክታር፣ እዚ 33.5 ካብ ሚእቲ ሸፈነ ኣሎ። ኣብ ቀዳማይ ደረጃ ተሰሪዑ ዘሎ እዩ። ስርናይ 3,304፣ እዚ ብኻልኣይ ደረጃ 25 ፐርሰንት ሒዙ ኣሎ። ስገም 884 ብሳልሳይ ደረጃ ተሰሪዑ 6.8 ካብ ሚእቲ ሒዙ ኣሎ። ዳጉሻ 808፣ እዚ ኸዓ 6.2 ፐርሰንት ሸፈነ ገይሩ ኣሎ። መሸላ 724፣ ኣብዚ ዓመት እዚ መሸላ ብዝሕ ዝበለ ኮይኑ ኣሎ። ኣብቲ ዝሓለፈ ዓመታት ምስ ዝነበረ ናይ ጉልሒንጣ ጸገማት ምቅያር ኣዝርእቲ ክግበር ስለ ዝጸንሐ፣ ኣብዚ ዓመት እዚ ግን ምስ ናይ ኣዝመራ ዝበልናዮ እውን ናብ 5.5 ሚእታዊት ሸፈነ ኣሎ። ዕፉን ከዓ 130 ሄክታር ዝኣክል ተዘሪኡ፣ ስለዚ እዚ ከዓ 1 ሚእታዊት ሽፍን ማለት እዩ። ኣብ ካልኣይ ደረጃ እቲ ጥረታት እዩ። ጥረታት 17.6 ካብ ሚእቲ ፐርሰንት ሸፈነ ርኢ ኣሎ። ስለዚ ኩሉ ግዜ እቲ ብደረጃ ሚኒስትሪ ናብዚ ክበጽሕ እዩ እቲ ዝድፍኣሉ። ስለዚ እቲ ክብጽሖ ተደልዩ ዘሎ ተበጺሑ ኣሎ። ብኣጠቓላሊ 2,631.07 ሄክታር ጥረታት ተዘሪኡ ኣሎ ማለት እዩ። ሓረስቶት ኣቐዲሞም ምድላዋቶም ንክራማት ብምጽፋፍ፣ ወቕቲ ሓልዮም ንዝተረኽበ ዝናብ ብግቡእ ሳላ ዝተጠቕምሉ በቲ ሓደ፣ ክሳብ ሕጂ ዘሰክፍ ተርእዮ ሕማምን ባልዕን ዘይምኽሳቱ ኸኣ በቲ ካልእ፣ ካብ ዝሓለፈ ዓመታት ዝሓሸ እቶት ክርከብ ትጽቢት ከም ዝግበር እውን ኣሚቶም። ንኩነታት ዲጋታትን መጋሃጫታትን ኣመልኪቱ ድማ ኣቶ በረኸት፣ ሕዛእትታትን መጋሃጫታትን እኹል ሳዕሪ ስለ ዘብቆሉ፣ ቀለብ ጥሪት ተዋሒሱ ከም ዘሎ ብምሕባር፣ ዲጋታትን ራህያታትን እውን እኹል ማይ ከም ዘዋህለላ ኣፍሊጡ። ማዕረ እቲ ናይ ዘራእቲ እቲ ኩነታት ሳዕሪ እውን ሙሉእ እዩ ዘሎ ማለት እዩ። ሳዕሪ መጋሃጫ ሙሉእ ኣሎ፣ ኣብ ዝኸድካዮ ጸገም ናይ ዝብላዕ መግቢ የለን። ብኡ መጠን ኣብ እንስሳታት እውን ዝተረኣየ ክሳብ ሕጂ ሕማማት የለን፣ ኣብ ጽቡቕ ኩነታት ኣለዋ። እቲ ዘለና ዲጋን ራህያን ዒላን ግን ኩሉ ኣብዚ እዋን እዚ ልዕሊ 80 ካብ ሚእቲ መሊኡ ይርከብ ማለት እዩ። ኣብ መወዳእታ ድማ ሓረስቶት ነቲ ድሮ ኣብ ደረጃ ፍረ በጺሑ ዘሎ ዘራእቶም ክሳብ ናብ ቆፉ ዝኣቱ ምክትታሎም ከዛይዱ፣ ከምኡውን ብዘይሕጋዊ መገዲ ዝኣትዉ ብቕዓቶም ዘይተረጋገጸ መድሃኒታት ካብ ምጥቃም ክቑጠቡ ኣተሓሳሲቦም። ኣባላት ስታፍ መኮንን መራኸቢታት ሚኒስትሪ ምክልኻል ትሕዝቶ ሃገራዊ ባንክ ደም ንምስሳን ብ20 መስከረም ብዝወሰድዎ ወለንታዊ ተበግሶ 64 ከረጢት ደም ለጊሶም። ኣብ እዋን ክረማት ምስ ምዕጻው ኣብያተ ትምህርትን ኮሌጃትን ወፍሪ ምእካብ ደም ኣብ ሚኒስትሪታት ከም ዝካየድ ዝሓበረ ኣብ ሃገራዊ ባንክ ደም ሓላፊ ክፍሊ ወፍሪ ምእካብ ደም ነርስ ዕቑባይ ዮሃንስ፣ ብዝትካእ ደም ዘይትካእ ህይወት ንምድሓን ኣባላት ስታፍ መኮንን መራኸቢታት ሚኒስትሪ ምክልኻል ንዝወሰድዎ ተበግሶ ሞጊሱ። ካብ ምምሕዳር መኮንን መራኸቢታት ሚኒስትሪ ምክልኻል ኣቶ በሪሁ መሓሪ ድማ፣ እቲ ኣገዳስነት ልግሲ ደም ብምርዳእ፣ ሸቶታት ባንክ ደም ኤርትራ ንምዕዋት ዝተወደበ መደብ ኣብ ቀጻሊ ብጥርኑፍ ክቕጽልዎ ድሉዋት ምዃኖም ገሊጹ። ለገስቲ ብግደኦም ደም ብምልጋሶም ኪኖ ህይወት ናይ ዝተወጽዑ ወገናቶም ምድሓን፣ ኩነታት ጥዕናኦም ንምፍላጥ እውን ዕድል ከም ዝፈጠረሎም ሓቢሮም። ኣባላት ሓይልታት ምክልኻል ኤርትራ ኣብ ጎኒ ጎኒ ናይ ህንጸትን መኸተን ዕማማቶም ኣብ ስሩዕ ናይ ልግሲ ደም መደባት እውን ከም ዝሳተፉ ዝፍለጥ እዩ። ዜና መስዋእቲ። ኣባል እዚ ምዕራብ ገዲም ተጋዳላይ ኮሎኔል ኣድም መሓመድ ዓሊ ኢብራሂም ደርግ ብ19 መስከረም ኣብ መበል 65 ዓመት ዕድሚኡ ብህማም ተሰዊኡ። ኣብ 1974 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኣድም መሓመድ ዓሊ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት ክሳብ ብደረጃ ኣዛዚ ቦጦሎኒ፣ ድሕሪ ናጽነት ድማ ብደረጃ ኣዛዚ ብርጌድን ኣዛዚ ክፍለ ሰራዊትን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ኮሎኔል ኣድም መሓመድ ዓሊ ኢብራሂም ደርግ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 21 መስከረም ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። እዚ ምዕራብ ሚኒስትሪ ምክልኻል ብመስዋእቲ ኣባሉ ገዲም ተጋዳላይ ኮሎኔል ኣድም መሓመድ ዓሊ ኢብራሂም ደርግ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይሃብኩም ይብል። ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ፕሬዚደንት ሶርያ ባሻር ኣልኣሳድ ካብ ሎሚ 21 መስከረም ኣብ ህዝባዊት ሪፓብሊክ ቻይና ዑደት የካይድ ኣሎ። ፕሬዚደንት ኣልኣሳድ ኣብዚ ናይ ህዝባዊት ሪፓብሊክ ቻይና ዑደቱ ምስ ፕሬዚደንት ሺ ጂንፒንግን ካልኦት ላዕለዎት ሰብ መዝን ተራኺቡ ኣብ ምምዕባል ቁጠባውን ዲፕሎማስያውን ዝምድናታት ዘተኮረ ዝርርብ ከካይድ ምዃኑ ተፈሊጡ። ኣብዚ ዑደት እዚ ጉዳይ ዳግመ ህንጸት ብውግእ ዝዓነወ ትሕተ ቅርጺ ሶርያ ኣብ ግምት ዘእተወ ርክባት ከም ዝካየድ ይሕበር። ፕሬዚደንት ባሻር ኣልኣሳድ ኣብ ቻይና ዑደት ከካይድ ድሕሪ ኣስታት 20 ዓመታት እዚ ናይ ፈለማ ምዃኑ ጸብጻባት የረድኡ። ካብ 2011 ኣብ ሶርያ ተኸሲቱ ዘሎ ግዳማዊ ምትእትታው ብዝጠንቁ ጸጥታዊ ቅልውላው ልዕሊ ፍርቂ ሚልዮን ሰባት ከም እተቐትሉን ኣብ ትሕተ ቅርጺ ከቢድ ዕንወት ከም ዝወረደን ይፍለጥ። ነቲ ምትእትታው ብትሪ ክትቃወም ዝጸንሐት ህዝባዊት ሪፓብሊክ ቻይና ኣብ ዳግመ ህንጸት ሶርያ ከም እትተሓባበር ክትገልጽ ጸኒሓ እያ። ህዝባዊት ሪፓብሊክ ቻይናን ሩስያን እንኮ ቀጽራዊ ዓለማዊ ስርዓት ንምምካት ብሓባር ከም ዝሰርሓ ደጊመን ኣረጋጊጸን። ክልቲኤን ሃገራት ነዚ ዝገለጻ፣ ኣብ ሩስያ ዑደት ዘካይድ ዘሎ ሚኒስተር ጉዳያት ወጻኢ ቻይና ዋንግ ዪ ትማሊ 20 መስከረም ኣብ ከተማ ሴንት ፒተርስበርግ ምስ ፕሬዚደንት ቭላድሚር ፑቲንን ኣብ ዘካየዶ ርክብ እዩ። እንኮ ቀጽራዊ ዓለማዊ ስርዓት ጠንቂ ጸጥታውን ወተሃደራውን ጸገማት ዓለምና ኮይኑ ከም ዘሎ ዝገልጻ ህዝባዊት ሪፓብሊክ ቻይናን ሩስያን ካልኦት ሃገራት እውን ብሓባር ክቃወምኦን ክምክትኦን ጸዊዐን። በይናዊ ዘይሕጋዊ እገዳታትን ወተሃደራዊ ምትእትታዋትን ካብ ቀንዲ ሜላታት ብኣሜሪካ ዝቕለስ እንኮ ቀጽራዊ ስርዓት ኮይኖም ምህላዎም ህዝባዊት ሪፓብሊክ ቻይናን ሩስያን ኣብቲ ርክብ ወቒሰን። ኣብዚ እዋን እዚ ኣንጻር እንኮ ቀጽራዊ ስርዓት ዝግበር ተቓውሞታት እናሓየለ ይመጽእ ከም ዘሎ ይጥቀስ። ፕሬዚደንት ፑቲንን ሚኒስተር ጉዳያት ወጻኢ ዋንግ ዩን ኣብ ምምዕባል ክልተኣዊ ቁጠባውን ዲፕሎማስያውን ዝምድናታት ሩስያን ቻይናን ከም እተዘራረቡ እውን ተፈሊጡ ኣሎ። ኣስታት 70 ሃገራት ዕቃበ ውቅያኖሳትን ባሕርታትን ንምውሓስ ኣብ ዝሓለፈ ወርሒ ሰነ ንዝተበጽሐ ኣህጉራዊ ስምምዕ ከቲመናሉ። እተን ሃገራት ነቲ ስምምዕ ትማሊ 20 መስከረም ጎኒ ጎኒ እቲ ኣብ ከተማ ኒውዮርክ ዝካየድ ዘሎ መበል 78 ጉባኤ ሓፈሻዊ ባይቶ ሕቡራት ሃገራት እየን ፈሪመናሉ። እዚ ታሪኻዊ ተባሂሉ ዝተገልጸ ስምምዕ ብገምጋም 30 ሚእታዊት ካብ ዓበይቲ ውቅያኖሳትን ባሕርታትን ብመልክዕ ሕዛእቲ ክዕቀቡ ዘኽእል እዩ። በዚ ድማ ኣብ ምግታእ ማያዊ ብከላ ብቐንዱ ድማ ዕቃበ ህይወታውያንን ተርኡ ልዑል ምዃኑ ክኢላታት ኣከባቢ ሓቢሮም። ይኹን እምበር፣ ገለ ወገናት ኣብ ትግባረ ናይቲ ስምምዕ ዘለዎም ስክፍታታት ብኣግኡ ይገልጹ ኣለዉ። ቅድሚ 40 ዓመታት ዝተበጽሐ ተመሳሳሊ ኣህጉራዊ ስምምዕ ኣድማዕነቱ ከምቲ ዝድለ ከም ዘይጸንሐ ጸብጻባት የረድኡ። ዛጊት ኣስታት 1 ሚእታዊት ካብ ውቅያኖሳትን ባሕርታትን ጥራይ ሕዙኣት ምህላዎም ዝጠቐሱ እቶም ጸብጻባት፣ ብሰንኩ ማያዊ ብከላ ብኣሰካፊ ደረጃ ከም ዝወሰኸን ቁጽሪ ናይቶም ኣብ ማያዊ ኣካላት ዝነብሩ ህይወታውያን ኣብ ሓደጋ እናወደቐ ይመጽእ ከም ዘሎን የረድኡ። መንግስቲ ዲሞክራሲያዊት ሪፓብሊክ ኮንጎ ኣብ ሃገሩ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ጠቕሊሉ ክወጽእ ዝዓለመ ዝርርብ ኣብዚ ዓመት እዚ ከም ዘበግስ ኣፍሊጡ። ፕሬዚደንት ፌሊክስ ሸሲኬዲ ንሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ፣ ካብ ወርሒ ታሕሳስ 2023 ክሳብ ወርሒ ታሕሳስ 2024 እቲ ዓቃብ ሰላም ሰራዊት ክወጽእ ዘኽእል ዝርርብ ምስ ሕቡራት ሃገራት ተበጋጊሱ ከም ዘሎ ገሊጹ። እቲ ዓቃብ ሰላም ሰራዊት ን25 ዓመታት ኣብ ሃገሩ ተዋፊሩ እኳ እንተሎ፣ ዛጊት ዝኾነ ሰላም ከረጋግጽ ይኹን ድሕነት በርጌስ ከውሕስ ከም ዘይከኣለ እዩ ፕሬዚደንት ሸሲኬዲ ወቒሱ። ፕሬዚደንት ፌሊክስ ኣብ መደርኡ፣ ሃገሩ ባዕላ ትዕድልታ ብምጭባጥ ቀንዲ ተዋሳኢት ምርግጋጽ ሰላማን ርግኣታን ክትከውን ግዜኡ ከም ዝኣኸለ ኣስሚሩሉ። ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ልዕሊ 16,000 ኣባላት ኣለውዎ። እቲ ዓቃብ ሰላም ሰራዊት ድሕነት በርጌስ ኣብ ምርግጋጽ ከም ዝፈሸለ ዝገልጹ ህዝባዊ ተቃውሞታት ብቐጻሊ ክካየዱ ምጽንሖም ይግለጽ። መንግስቲ ፖላንድ ንዩክሬን ክገብሮ ዝጸንሐ ወታደራዊ ደገፍ ከም ዘቋረጾ ኣፍሊጡ። ቀዳማይ ሚኒስተር ፖላንድ ማቴዎስ ሞራቪኪ ኣብ ዝሃቦ ጋዜጣዊ መግለጺ፣ ነቲ ፕሬዚደንት ዩክሬን ብዛዕባ እቲ ብጉዳይ እገዳ እታው ሕርሻዊ ምህርቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ምትፍናን ኣመልኪቱ ኣብ ሓፈሻዊ ባይቶ ሕቡራት ሃገራት ንዝሃቦ መግለጺ ብምኹናን፣ ሃገሩ ንዩክሬን ክትገብሮ ዝጸንሐ ወታደራዊ ደገፍ ናይ ገዛእ ርእሳ ናይ ምክልኻል ዓቕሚ ኣብ ምድልዳል ከም እተውዕሎ ኣነጺሩ። ብዘይካዚ ቀዳማይ ሚኒስተር ማቴዎስ፣ እቲ ምስ ዩክሬን ተፈጢሩ ዘሎ ምትፍናን ምስ ዝዓርግ፣ ሃገሩ ተወሳኺ ፍርያት ዩክሬን ናይ ምእጋድ ስጉምቲ ክትወስድ ከም እትኽእል ኣሚቱ ኣሎ። እዚ ብመንግስቲ ፖላንድ ዝተዋህበ መግለጺ፣ ንኪዳን ሰሜን ኣትላንቲክ ኔቶ ብድሆ ምዃኑ እዩ ዝሕበር። ፖላንድ፣ ሃንጋሪን ስሎቫኪያን ብሕሱር ዋጋ ዝግበር እታው ምህርቲ ዩክሬን ኣብ ልዕሊ ሕርሻዊ ምህርተን ንዘውርዶ ሃስያ ንምክልኻል ንዘጽንዖ እገዳታት ዝኾነነ መንግስቲ ዩክሬን፣ ኣብ ሃገራዊ መጋባእያታት ኣብ ልዕሊ እተን ሃገራት ክሲ ከም ዝመስረተት ይግለጽ። በዚ ዝተቖጥዑ መንግስታት እተን ጎረባብቲ ሃገራት ንመንግስቲ ዩክሬን ዝገብርዎ ደገፍ ከቋርጹ ከም ዝኽእል ከጠንቅቑ ጸኒሖም ኣለዉ። ክቡራትን ክቡራን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። ሃገራዊ ዋዕላ ስርናይን ዕፉንን ኣብ ምድንፋዕ እቶታውነት ሓረስቶት ዓቢ ኣበርክቶ ከም ዘለዎ ኣብነታውያን ሓረስቶት ገሊጾም። ኣብ ንኡስ ዞባ መንደፈራ ኩሉ ዓይነት ዘራእቲ ኣብ ትስፉው ደረጃ ከም ዝበጽሐ ተሓቢሩ። ኣባላት ስታፍ መኮንን መራኸቢታት ሚኒስትሪ ምክልኻል ወለንታዊ ልግሲ ደም ኣካይዶም። ፕሬዚደንት ሶርያ ባሻር ኣልኣሳድ ኣብ ህዝባዊት ሪፓብሊክ ቻይና ዑደት የካይድ ኣሎ። ህዝባዊት ሪፓብሊክ ቻይናን ሩስያን እንኮ ቀጽራዊ ዓለማዊ ስርዓት ንምምካት ብሓባር ከም ዝሰርሓ ኣፍሊጠን። ኣስታት 70 ሃገራት ዕቃበ ውቅያኖሳትን ባሕርታትን ንምውሓስ ንዝተበጽሐ ኣህጉራዊ ስምምዕ ከቲመናሉ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።